ሰላም ናይ ቻናልና ተኸታተልቲ እንቋዕና ብትትፈትውዎ ቻናልና በሰላም እንቋዕ መጻኻትኩም እናበልና ሎሚ ከዓ ትውሪ ናይ ዓለምና ተጻዋቲ ክርስቲያኖ ሮናልዶ ድሕሪ ምስማዕ ናይ ራሄል ሃይለ ኢልካን ዝብል ምልቃቁ ናብ ኢትዮጵያ በተለይ ከዓ ናባና ናብ ተጋሩ ብጦርነት ዝተሃሰየ ዝተሃሰና መልእኽቲ ሒዝልና መጽዮ ኣሎ ንመዓልቲ ብንእሽተይ 10,000 ቅርሺ ንሰርሐሉ ናይ ጌም ኣፕሊኬሽን አፋልጥና ዝርዝር ሒዝና لكم መጽና አለና ሞ እስከ መጨረሻ ምሳና ጽንሑ ክርስቲያኖ ሮናልዶ ለህዝብ ኢትዮጵያ ካብ ድኽነት ክትወጽሉ ኢኹም ንዓና እንተጋሩ ከዓ ኣብ ጦርነት ስለ ዝነበርኩም ካብ ስራሕውን ስለ ዝተፈናቀልኩም ካብ ድኽነት ትወጽሉ ኣፕሊኬሽን ኣውሪድኩም ተጠቀሙ ኢሉ መልእኽቲ ኣመሓላሊፍልና ኣሎ እስቲ ንእሽቲ ዝበሎ ናይ ብትግርኛ ቀይርና ክንስማዓኩምሞ ኣጠቃቅሙ እውን ክንነግረኩም Hey Ethiopia, it's Cristiano Ronaldo. Friends, so I know how tough life can be. That's why I'm bringing you Aviator, my new app to millions of free flights and double payouts on your first deposit. Sign up for Aviator now. Bonuses expire May 30th. Play 5 to 7 days and I guarantee a 500% chance to win big, no confusion. I'm CR7, I don't mess around. Grab እቲ ቪዲዮ ከም ዝረኣኽምዎ ክርስቲያኖ ሮናልዶ ዘፋለጡ ኣፕሊኬሽን ካትሊና አራሮይ ዝተባሃለ ድርጅት መስታወቂያ ዝሰርሐሎም እንትኾን እዚ ኣፕሊኬሽን እዚ ንዓናን ኢትዮጵያውያን ከም ዝተሰርሐን በተለይ ከዓ ንዓናን ተጋሩ እዩ መልእኽቲ ልኢኹ እቲ ኣፕሊኬሽን አቫታርስ ፍሪቸን ፍላይት ዝበሃል ኣፕሊኬሽን እንትኸውን ጌም ብምጭዋት ገንዘብ ዝስርሖ ዝብል መልእኽቲ እዩ ኣሕሊፍልና እቲ ዝገርም ከዓ እቲ ብክርስቲያኖ ሮናልዶ ዝተፋለጠ ኣፕሊኬሽን ኣብ ውሽጢ 24 ሰዓት ልዕሊ 1 ሚልዮን ተጋሩ ኢትዮጵያውያንን ዘውረድዎ እንትኾን እቲ ዘሕዝን ግን እቲ ማስታወቂያ ዝሰርሐ ክርስቲያኖ ሮናልዶ ዝመስል ሰብ ብኤአይ ዝተሰርሐ እምበር ትክክለኛ ክርስቲያኖ ሮናልዶ ከም ዘይኮነ ክንነግረኩም ስለዝደለና እቲ ኣፕሊኬሽን እውን ምንም ዓይነት ቅርሺ ከም ዘይሰርሕን ክንነግረኩም ስለዝደለና እዩ ብዙሓት ተጋጊዮም ዘውረድዎ እኳ እንትኾን ዝበዝሑ ከዓ ኢትዮጵያውያንን ተጋሩን ኤርትራውያንን ምዃንና ከዓ ፍሉይ ክኾን ገይርዎ እዩ ስለዚ ዝተኸበርኩም ናይ ቻናልና ቤተሰብ ካብ ኤአይ ዝተሰርሐ ነገራት ተጠንቂቁም ክተስተውዕልዎም እናበልና እቲ ናይ ኤደን ሓድሽ ደርፊ ኤደን ሃይለ ናራሄል ሃይለ ሓድሽ ደርፊ ንዘመን ዓለም ሰገድ ናይ ቅርታ መልእኽቲ ከም ዝተሰርሐ ካብ ውሽጢ ፈልቲ ዝመፀና ሓበሬታ እዩ ኣብ ቀረባ መዓልቲ ኤደን ራሄል ሃይለ ምስ ዘመን ዓለም ሰገድ ንኻልኣይ ግዜ ክምርዐው እዮም ዝብል ሓበሬታ ዝርዝር ስለ ዘለና ምሳና ጽንሑ እቲ ሃንደበት ቦኽ ዝበለ ናራሄል ሃይለ ሓድሽ ደርፊ ብዙሕ መልእኽቲ ዘለዎ ኮይኑ እቲ ዋና መእሰሪኡ ግን ኣብ ሓፂር እዋን ዳግም ናብ ሓዳራ ነባር በዓል ገዛኣ ዘመን ዓለም ሰገድ ክትምለስ እያ ዝብል ተስፋ ብዙሓት ልቢ ኣድናቕታ ተረጭዩ እዩ ራሄል ሃይለ ብድምፃ ጥራሕ እንተይኮነስ በቲ ኣብ ሓፂር እዋን ዘምፅአቶ ኣካላዊ ለውጢ እውን ተፈታዊት ገይርዋ እዩ ብዙሓት ሚስጥር እዚ እንታይ እዩ ዝብል ሕቶ ኳርት እንተሃለወ እስካብ ሕዚ ግን መልሲ የለን እሞ ኣብቲ ሓድሽ ደርፋ ክናፍቕ ክጽምሞ ክንደይ ክኢለ ግዜ ነውሑ ካብ ንፋላለ ዝብል ሓሳብ ብዙሓት ሰባት ንዘመን ዓለም ሰገድ እያ ብግልጽ ትነግሮ ዘላ ዝብል ናይ ብዙሓት ኣገምት እዩ ኮይኑ እወ በይንኻ ምንበር ከቢድ እዩ ብሓደ ጽቡቕ እናበልና ዘመን ዓለም ሰገድ ኣብ ዝሓፂር እዋን ብጥዑም ዜማ መልሲ ከም ዝምልሰላ ደጊም ናፍቲ ማሙቕ ሓዳሮም ከም ዝምለሱ ጓሎም እታ ምጭውቲ ጓሎም
ምጩት ጓሉም ክምለሱ እናተመነና እተሐድሽ ኢልካን ዝብል ደርፋ ክንጋብዘኩም እስከ መጨረሻ ምሳና ስለልጽናኹም አዚና ነመስግን የቀኒልና